ሰዓት 9 ኣኺሉ ዜናዊ መሰናዶና ንፍልም ኣሉና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት ባሕቲ ጥቅምቲ ዝተዳሎ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ንስኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሃገራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ዓለማዊ መዓልቲ ቁጽጽር ሕማም ዕቡድ ከልቢ ኣብ ምዕባይ ኣፍልጦ ሕብረተሰብ ዓቢ ኣስተዋጽኦ ከም ዘለዋ ተሓቢሩ። በደላትን ገበናትን ንምግታእ ተራ ወለዲ ክዓዝዝ ኣዛዚ ፖሊስ ዞባ ማእከል ጸዊዑ። ኣብ ዜናታት ወጻኢ፣ ኣብ ኣፍ ደገ ማእከላይ ቤት ጽሕፈት ሚኒስትሪ ውሽጣዊ ጉዳያት ቱርኪ ነፍሰ ቅትለታዊ መጥቃዕቲ ቦምባ ተኻይዱ። መንግስቲ ቡርኪና ፋሶ ምርጫ ቅድሚ ጸጥታን ርግኣትን ሃገር ከም ዘይስራዕ ገሊጹ። ኣብ ከተማ ሙርቺያ ስጳኛ ኣብ ለይታዊ ትርኢት ብዘጋጠመ ሓደጋ ባርዕ ሰብኣዊ ክሳራታት ወሪዱ። ዝርዝር ዜና። ሃገራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ትማሊ 30 መስከረም ኣብ ኣስመራ ተዘኪራ። መልእኽቲ ሚኒስትሪ ቱሪዝም ዘቕረበ ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል፣ መንግስቲ ኤርትራ ጽላት ቱሪዝም ረብሓ ወለዶታት ኣብ ግምት ዘእተወ ውሑስን ሓላፍነታውን ክኸውን ከም ዝግባእ ኣብ ፖሊሲታቱ ብንጹር ኣስፊሮ ከም ዘሎ ጠቒሱ፣ ሃገርና እትውንኖ ባህርያውን ባህላውን ጸጋታት ምስ ርግኣትን ጸጥታን ተደሚሩ ብብቑዕን ተወዳዳርን ኣገልግሎት ምስ ዝስነ፣ ሸውሃት በጻሕቲ ምዕጋብ ተቋደስቲ ረብሓታት ጽላት ክንከውን ከም እንኽእል ዘጠራጥር ከም ዘየለ ኣብሪሁ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ግርማይ ብወገኑ፣ ተራን ኣበርክቶን ቱሪዝም ኣብ ልምዓትን ዕቤት ቁጠባ ሃገርን ኣቃሊልካ ዝረአ ከም ዘይኮነ ብምሕባር፣ ማሕበሮም ኣካል ዝሰላሰል ዘሎ ወፍሪ ልምዓት ብምዃን፣ ኣብ ከባቢ ማይ ድምነት ልዕሊ 1500 ፈልስታት ገረብ ተኺሉ ከም ዘሎ ገሊጾም። ኣብ መወዳእታ፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘሪት ወልደብርሃንን ዝርከብዎም ሰብ መዚ፣ ብማሕበር ንግዳዊ ሕርሻ ደቂ ኣንስትዮ ኤርትራ ዝተዳለወ ምርኢት ፍርያት ምግብን መስተን ተዓዚቦም። 27 መስከረም ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 44 ብደረጃ ሃገርና ድማ ንመበል 28 ግዜ እያ ትዝከር ዘላ። ናብ ካልእ ዜና ምስ ንሰግር፣ ኣብ ዓለም ዓመታዊ 59,000 ሰባት ብሕማም ዕቡድ ከልቢ ህይወተን ከም ዝስእኑ መጽናዕታዊ ጸብጻባት ይሕብር። 95 ሚእታዊት ካብዚ ኣሃዝ ድማ ኣብ ኣህጉራት ኣፍሪቃን ኤስያን እዩ ዝኽሰት። ዓመት መጸ ትዝከር ዓለማዊ መዓልቲ ቁጽጽር ሕማም ዕቡድ ከልቢ ኣፍልጦ ንቕሓትን ንምብራኽ ዓቢ ኣስተዋጽኦ እዩ ዘለዋ። ሎሚ ዓመት ኣብ ሃገርና ውሁድ ጥዕና ንኹሉ ብዝብል ቴማ ብ29 መስከረም ኣብ ኣስመራ ተዘኪራ። ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ዘዳሎ ትሕዝቶ ሻም ተወልደ ከቕርቦ እዩ። ኣብቲ ብደረጃ ዓለም ንመበል 17 ብደረጃ ሃገር ድማ ንሻውዓይ ግዜ ዝተወደበ ናይ ዝኽሪ መደብ፣ ክኢላታት ሓለዋ ጥዕና እንስሳ ሚኒስትሪ ሕርሻ፣ ወከልቲ ሚኒስትሪ መሬት፣ ማይን ኣከባብን፣ ወከልቲ ምምሕዳራት፣ ወከልቲ ውድብ ሕርሻን መግብን ከምኡውን ወከልቲ ውድብ ጥዕና ዓለም ተረኺቦም ነይሮም። ኣብ ሚኒስትሪ ሕርሻ ዳይሬክተር ጨንፈር ሓለዋ ጥዕና እንስሳን ቡቕልን ዶክተር ዮናስ ወልዱ፣ እታ ዕለት ሎሚ ዓመት እውን ኣብ ምዕባይ ኣፍልጦ ሕብረተሰብ ኣብ ግዱድ ክታበት ኣኻልብ፣ ምውጋድ ዋና ዘይብሎም ፋሉላት ኣኻልብ፣ ከምኡውን ግቡእ ሕክምናዊ ክንክን መንከስቲ ንዘጋጥሞም ሰባት ኣብ ዝብሉ ዓበይቲ ዕላማታት ብምትኳር ከም እተዘከረት ሓቢሩ። እዚ መዓልቲ ሚኒስትሪ ሕርሻ ብዘውፅኦ ስትራቴጂክ ፕላን መሰረት ሕማም ዕቡድ ከልቢ ንምክልኻል ኣብ ሰለስተ ቀንዲ ኣርእስቲ ዘተኮረ እዩ። ቀዳማይ፣ ግዱድ ክታበት ኣኽላባት ኣብ ኩሉ ክካየድ። ካልኣይ፣ ኣፍልጦ ሕብረተሰብ ብዛዕባ ሕማም ዕቡድ ከልቢ ቀጻሊ ንኽወሃብ ማለት እዩ። ሰብ ሕብረተሰብ፣ ኣፍልጦ ኣብ ሕብረተሰብ ክብ ንምባል ብዛዕባ እቲ ሕማም ክውሰድ ዝግብኦ ስጉምቲ፣ ዋና ዘለዎም ኣኽላባት ቀጻሊ ክታበት ንኸካይዱ፣ ዋና ዘይብሎም ኣኽላባት ድማ፣ እዘን ፋሉል ንብለን፣ ብዝተፈላለየ መንገዲ ዝውገደሉ መንገድ ብዓብዩ ድማ ሰብ ኣብ ዝንከሰሉ እዋን ቀጥታ ናብተን ትካላት ናይ ጥዕና ከይዱ ኣገልግሎት ዝረኽበሉ መንገዲ ምኽንያት ብምግባር ኢና ነብሎ ዘለና ማለት እዩ። ኣብቲ ኣጋጣሚ ብተወሳኺ ኩነታት ሕማም ዕቡድ ከልቢ ብደረጃ ዓለም፣ ዞባናን ሃገርናን፣ ሕማም ዕቡድ ከልብን እንስሳ ዘገዳምን፣ ንጥፈታት ላቦራቶሪ፣ ምክልኻል ሕማም ዕቡድ ከልቢ ኣብ ዞባ ማእከል ብሓፈሻ፣ ቁጽጽር ፋሉላት ኣኻልብ ድማ ብፍላይ ኣብ ዝገልጹ ኣርባዕተ ቀንዲ ዛዕባታት ከም እተዘተየ ሓላፊት ኣሃዱ ሓለዋ ጥዕና እንስሳ ወይዘሮ መርሃዊት ተስፋይ ኣብሪሃ። ቀዳማይ ብዛዕባ ሕማም ዕቡድ ከልቢ ኣብ ኤርትራ እንታይ ይመስል፣ ካብ መዓስ ተራእዩ፣ ካብኡ ንደሓር ከ እንታይ ተሰሪሑ፣ ክሳብ እዚ ሕጂ ሰዓት ድማ እንታይ ይስራሕ ኣሎ፣ ብሓፈሻ ብዝርዝር ቀሪቡ ነይሩ። እታ ካልኣይቲ ርእስቲ ብዛዕባ ሕማም ዕቡድ ከልብን እዚኦም ምስ እንስሳ ዘገዳም ብምትሕሓዝ ብስፍሕ ዝበለ ተገሊጹ። ኣብ ዞባ ማእከል ኣብዞም ኣብ ናይ ማሕበራዊ ኣገልግሎት ክፍሊ ማለት እዩ። ኣብኡ እውን ብዛዕባ እቲ ብፍላይ ድማ ኣብዚኦም ናይ ፋሉል ወይ ድማ ዋና ዘይብሎም ንብሎም ኣኽላባት ዝግበር ስራሓት ብሰፊሑ እቲ ዝገብርዎ ኩሉ ንጥፈታት ብዝርዝር ተዘራሪብናሉ ማለት እዩ። ብላቦራቶሪ እውን እንታይ ይስራሕ ኣሎ፣ እቲ ብፍላይ ድማ ንሕማም ዕቡድ ከልቢ ዝምልከት ክሳብ ሕጂ እንታይ ተሰሪሑ ኣሎ፣ እቲ ኣብ ናይ ላቦራቶሪ ስራሓት ብምሉኡ ማለት እዩ፣ ክሳብ ሕጂ ኣብ ምንታይ በጺሖም ኣለዉ ድማ ብዝርዝር ተራእዩ፣ ብዝርዝር እውን ቀሪቡ ነይሩ። ተሳተፍቲ ድማ ክታበት ቅድመ መልከፍቲ ብፍላይ ድማ ነቶም ኣብ ምክልኻል ዕቡድ ከልቢ ዝነጥፉ ዘለዉ ክኢላታት ክሰፍሕ፣ ስሩዕ ቁጽጽር ክካየድ፣ ምርባሕ ፋሉላት ኣኻልብ ቁጽጽር ክግበረሉ፣ ከምኡውን ምውዳድ ዝሑል መኽዘን ክታበት ኣብ ኩለን ክሊኒካት ክድፍኣሉ ዝብል ርእይቶታት ሂቦም። ኣብ መዕጸዊ ናይቲ መደብ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ንኣገዳስነት ናይቲ ዝኽሪ ኣብ ምብራኽ ኣፍልጦ ሕብረተሰብ ብምጥቃስ፣ ኣብ መንጎ ዝምልከተን ናይ ስራሕ መሻርኽቲ ውህደት ክህሉ፣ ፋሉላት ኣኻልብ ንምውጋድ ሓድሽ ቴክኖሎጂ ክድህሰስ፣ ሕማም ዕቡድ ከልቢ ንምክልኻል ምስ ሚኒስትሪ ጥዕና ዘሎ ርክብ ክድልድል፣ ዝተዋህበ ርእይቶታት ንምትግባር ድማ ብዕቱብ ክስራሕ ዝብል መልእኽትታት ኣመሓላሊፉ። ሕማም ዕቡድ ከልቢ ቀታሊ ስለ ዝኾነ፣ ኩሉ ወናኒ ከልቢ ከልቡ ብግቡእ ከኽትብ፣ ፋሉላት ኣኻልብ ብግቡእ ክውገዱ፣ ብከልቢ ዝተነኽሰ ሰብ ድማ ብቕልጡፍ ናብ ሕክምና ብምኻድ ግቡእ ሕክምናዊ ሓገዝ ክረክብ ክኢላታት የዘኻኽሩ። በደላትን ገበናትን ንምግታእ ተራ ወለዲ ክዓዘዝ ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ብ26ን 29ን መስከረም ምስ ነበርቲ ንኡስ ዞባታት ጸጸራት፣ ኣባሻውልን ዕዳጋ ሓሙስን ኣብ ዝገብሮ ርክብ ኣዘኻኺሩ። ኣብ ቀዳማይ መንፈቕ ማለት ካብ ወርሒ ጥሪ ክሳብ ወርሒ ሰነ 2023 ናይ ዝተመዝገበ ገበናት፣ በደላትን ሓደጋታት ተሽከርከርትን ሳዕቤናቱን ጸብጻብ ድሕሪ ምቕራብ፣ ሰላምን ርግኣትን ዝሰፈኖ ሕብረተሰብ ንምህናጽ ህዝቢ ማእከል ዝገብረ ንጥፈታት ኣዝዩ ኣገዳሲ ከም ዝኾነ ሓቢሩ። ንዝበደለ ዓገብ ምባል ዝጸንሐ ባህሊ ህዝቢ ኤርትራ ምዃኑ ዝጠቐሰ ሌተናል ኮሎኔል ግርማይ፣ ሓሓሊፍካ ዝረአ ናይ እንታይ ገደሰኒ ዘይሓላፍነታዊ ኣካይዳ ክእረም፣ ክብርታት ሕብረተሰብ ድማ ናብ ሓደስቲ ወለዶታት ብዝግባእ ክሰርጽ ተላብዩ። ኣዘዝቲ ካልኣይን ራብዓይን መደበራት ፖሊስን ኣመሓደርቲ ናይተን ንኡሳን ዞባታትን ብወገኖም፣ ገበን ፈጺሞም ንዘምልጡ ብኣጋ ናብ ሕጊ ንምቕራብ ህዝቢ ምትሕብባሩ ምስ ፖሊስ ከዕዝዝ፣ ወለዲ ድማ ኣብ ምክትታል ደቆም ዕቱብነት ከርእዩ ጸዊዖም። ኣብ መወዳእታ ተሳተፍቲ ተመሳሳሊ ኣስተምህሮታት ብቐጻሊ ክካየድ፣ ፖሊስ ሓበሬታ ምስ ዝመጾ ቅልጡፍ መልሰ ግብሪ ክህብ፣ ዝስርሓሉ ዘሎ መቕጽዒ ሕጊ ዳግመ ክለሳ ክግበረሉ ዝብሉ ርእይቶታትን ለበዋታትን ኣቕሪቦም። ነበርቲ ምምሕዳር ከባቢ እምባትካላ ዘለዎም ጸገም ጽሩይ ዝስተ ማይ ንምፍታሕ ብወፈራ ኣስታት 3 ኪሎ ሜተር ዝንውሓቱ ካናለ ብምኹዓት ሻምብቆታት ይዝርግሑ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ መንግስ ወልዱ ንኤሪና ኣብ ዝሃቦ ሓበሬታ፣ መዓልታዊ 170 ጉልበት ሰብ እናወፈረ ውጽኢታዊ ስራሕ ይዓሙ ከም ዘለዉ ብምጥቃስ፣ ምስ ክብደት ናይቲ ስራሕ ወፋሮ ንዘርእይዎ ዘለዉ ተወፋይነት ሞጊሱ። ኣቶ መንግስ ወሲኹ፣ ነዚ ናይ ምዝርጋሕ መስመር ዕማም ምስ ዛዘሙ፣ ባስካ ማይ ንምስራሕ መደብ ከም ዘለዎም ሓቢሩ። እቲ ብሓገዝ ጸሓያዊ ጸዓት ዝሰርሕ ፕሮጀክት ምስ ተዛዘመ ጸገሞም ስለ ዝቕንጠጥ፣ ብልዑል ተሳትፎ ይነጥፉ ከም ዘለዉ ገሊጾም። ምምሕዳር ከባቢ እምባትካላ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ ኣብ መስመር ኣስመራ ባጽዕ ትርከብ። ቀጺሉ ዝቐርብ ሃገራዊ ዜናታት እዩ ክኸውን። ክቡራት ተዓዘብቲ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ከተማ ኣንካራ ቱርኪ ኣብ ኣፍ ደገ ማእከላይ ቤት ጽሕፈት ሚኒስትሪ ውሽጣዊ ጉዳያት ነፍሰ ቅትለታዊ መጥቃዕቲ ቦምባ ተኻይዱ። ሚኒስተር ውሽጣዊ ጉዳያት ቱርኪ ዓሊ የርሊካያ ኣብ ዝሃቦ መግለጺ፣ እቲ መጥቃዕቲ ኣብ ሰዓታት ንግሆ ብክልተ ዕጡቓት ከም ተፈጸመ ብምጥቃስ፣ ሓደ ካብኦም ኣብ ነብሱ ተጠምጢምዎ ዝነበረ ቦምባ ብምፍንጃር ነቲ መጥቃዕቲ ከም ዘካየዶን ክልተ ኣባላት ሓለዋ እቲ ቤት ጽሕፈት ከም ዝቖሰሉን ሓቢሩ። እቲ ካልኣይ ዕጡቕ ግን ኣባላት ጸጥታ ብዝወሰዶ ስጉምቲ ከም ተቐትለ ገሊጹ። እዚ መጥቃዕቲ ሒደት ሰዓታት ቅድሚ ምጅማር ኣኼባ ፓርላማ ብምክያዱ፣ እቲ ኣኼባ ከም ተሰጋገረ ተቓሊሑ። ፕረዚደንት ቱርኪ ረሲፕ ጣይብ ኤርዶጋን ኣብ መኽፈቲ ናይቲ ኣኼባ መደረ ከስምዕ ትጽቢት ነይሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ዝሓለፈ እዋን ተመሳሳሊ መጥቃዕትታት ከካይድ ዝጸንሐ ዕጡቕ ሰልፊ ሰራሕተኛታት ኩርዲስታን ዝሃንደሶ ክኸውን ዘሎ ተኽእሎ ልዑል ምዃኑ እዮም ተንተንቲ ህሉው ኩነታት ቱርኪ ዝገልጹ። መንግስቲ ቡርኪና ፋሶ ምርጫ ቅድሚ ጸጥታን ርግኣትን ሃገር ከም ዘይስራዕ፣ ስለዚ ድማ ኩነታት ሃገር ከይተመሓየሸ ምርጫታት ምግባር ከም ዘይግደድ ብ30 መስከረም ኣፍሊጡ። ብዕልዋ ስልጣን ሒዙ ንዘሎ ጉጅለ ዝመርሕ ካፒተን ኢብራሂም ትራኦረ፣ ብምኽንያት ዝኽሪ ናይቲ ዓመቱ ኣቑጺሩ ዘሎ ዕልዋ፣ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት እዩ ነዚ ኣነጺሩ። እዚ ከምዚ ኢሉ እንከሎ፣ እቲ ሓድሽ መንግስቲ ምንቅስቓስ ሽበራውያን ጉጅለታት ንምግታእ፣ ከምኡ እውን ቁጠባ ንምብርባርን ማሕበራዊ ድሕነት ንምንጋስን ዝወስዶ ስጉምቲ ዝድግፍ ሰላማዊ ሰልፊ ኣብ ዋጋዶጉን ካልኦት ከተማታትን ከም እተኻየደ ሓቢሩ። ሰልፈኛታት ነቲ መንግስቲ ኣንጻር ዕጡቓት ዘካየዶ ዘሎ ስርሒት ዘለዎም ደገፍ ዝገልጽ ጭርሖታት ከም ዘስምዑ ድማ ተሓቢሩ። መንግስቲ ቡርኪና ፋሶ ምትእትታው ግዳማውያን ሓይልታት ቀንዲ ጠንቂ ናይቲ ኣብ ሃገሩ ዘሎ ምንቅስቓስ ሽበራውያን ጉጅለታት ምዃኑ ብምእማን፣ ሰራዊት ፈረንሳ ካብ ሃገሩ ክወጽእ ቀዳማይ ዝወሰዶ ስጉምቲ ከም ዝነበረ ኣይርሳዕን። በንጻሩ ድማ ዝምድንኡ ምስ ኢራን፣ ቬኔዙዌላን ሩስያን ካልኦትን ንምድልዳል ስጉምታት ክወስድ ምጽንሑ እዩ ዝግለጽ። ኣብ ከተማ ሙርቺያ ስጳኛ ኣብ ለይታዊ ትርኢት ብዘጋጠመ ሓደጋ ባርዕ ሰብኣዊ ክሳራታት ከም ዝወረደ ተሓቢሩ። በቲ ዛጊድ ጠንቁ ዘይተነጸረ ባርዕ ብውሕዱ 11 ሰባት ከም ዝሞቱ ዝጠቐሱ ሰብመዚ እታ ከተማ፣ ሓያሎ ከም ዝቖሰሉ፣ ደሃዮም ዘይተረኽበ እውን ከም ዘሎ፣ ቁጽሪ ምዉታት ክውስኽ ከም ዝኽእል ድማ ኣሚቶም። ምምሕዳር እታ ከተማ ሰለስተ ናይ ሓዘን መዓልታት ኣዊጁ ኣሎ። ኣብ ስጳኛ ህቡብ መስሕብ በጻሕቲ ኣብ ዝኾነ ከባቢታት ሓደጋ ባርዕ ከጋጥም እዚ ናይ ፈለማ ከም ዘይኮነ እዮም ጸብጻባት ዝሕብሩ። ናይ መወዳእታ ዜና። ኣብ ከተማ ኒውዮርክን ከባቢኣን ኣሜሪካ ኣብዚ ሳልስቲ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ንዋታዊ ዕንወት ኣውሪዱ። በቲ ካብ 1960 ንደሓር ኣብ ሓደ መዓልቲ ካብ ዝወቕዐ ዝለዓለ ምዃኑ ዝተገልጸ መጠን ዝናብ ዝፈጠሮ ሓደጋ፣ ምምሕዳር እታ ከተማ ህጹጽ ናይ እዋን ሓደጋ ድንጋገ ብምእዋጅ ሰፊሕ ናይ ምንጻህ ስርሒት ኣበጊሱ ኣሎ። መስመራት መጓዓዝያ ብሓፈሻ ናይ ትሕተ ምድሪ መስመራት መጓዓዝያ ባቡር ድማ ብቐንዱ ብምዕልቕላቑ ንጥፈታት እታ ከተማ ተሰናኺሉ ከም ዘሎ ተገሊጹ። ኣብታ ከተማ ዘሎ ትሕተ ቅርጺ ነቲ ዕልቕልቕ ከም ዘጋደዶ እዩ ዝጋዋሕ ዘሎ። ንሰዓት ዝተዳለወ ሓፈሻዊ ዜና ንምዝዛም ኣርእስታት ዜና ክደግመልኩም። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ዓለማዊ መዓልቲ ቁጽጽር ሕማም ዕቡድ ከልቢ ኣብ ምዕባይ ኣፍልጦ ሕብረተሰብ ዓቢ ኣስተዋጽኦ ከም ዘለዋ ተሓቢሩ። በደላትን ገበናትን ንምግታት ተራ ወለዲ ክዓዝዝ ኣዛዚ ፖሊስ ዞባ ማእከል ጸዊዑ። ኣብ ዜናታት ወጻኢ፣ ኣብ ኣፍ ደገ ማእከላይ ቤት ጽሕፈት ሚኒስትሪ ውሽጣዊ ጉዳያት ቱርኪ ነፍሰ ቅትለታዊ መጥቃዕቲ ቦምባ ተኻይዱ። መንግስቲ ቡርኪና ፋሶ ምርጫ ቅድሚ ጸጥታን ርግኣትን ሃገር ከም ዘይስራዕ ገሊጹ። ኣብ ከተማ ሙርቺያ ስጳኛ ኣብ ለይታዊ ትልሂት ብዘጋጠመ ሓደጋ ባርዕ ሰብኣዊ ክሳራታት ወሪዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ፍጻሜ። ምክትታልኩም ኣዝየ የመስግን።